بدأ قلتم زوجي دفين زركت زوجي እግዚአብሔር ካባል ሁሉ ይሞ ለዛ ዘውድ ዚአ ትንኪያ ወይዶ مستر نايت ورار ولا نعلمون سجنتر نديو سجنتر ولا خردو ما كيدني انطايو ابكال لمود زي كونه ነገር ابكال لمود زي كونه ነገር سي كازنا መንግስት ኤርትራ ጣይሆለን ቆፎ ህዝብ ኤርትራ ጥራይ ሆለንሲ ሰርቫይቭ ንገብር ንቃለስ ብዝኾነ ዓለም የለንኩም بتراي جبها بتراي قفها نتميت نشجر تصاويرك بزر لك عقمي بتعقم نايت حزبي تخلاخيلك تايم ولا لك غدا ديمصو ነገር አለዲ غدا ديمصو ነገር ሲ የለም ጥሜት አምጪው ዕርቃና አምጪው ጸቅጢ ሳገሰን አሞራው ኩናት አካይዶም ሁሉ ነገር አካይዶም ምስከምዛ አይነት ኩነታት መንግስቲ አብጥራይ ካዝንኡ ህዝቢ አብጥራይ ቆፍኡ ነዛ ሃገር ኢሉ ብጥራይ ኢዱ ኽዋጋሲ ኣብዝኾነ ዓለም ክትረኽቦ ይትኽኒ ኣሲ ኻቲ ምስጢር ትቆንዱ ምስጢር ብዙሓት ማለው እንዲም ግን ትቐንዲ እዩ ከመይ ጌርካ ኣብ ዝኸፍአ ኩነታት ሰርቫይቭ ዝገብር ታሃገር ከይትትንከፍ መጻእ ወለዶ ዓዲ ዘይብሉ ተበቲኑ ከይትረፍ ንሲት ምስጢር እምበር ካልእ ፍሉይ ምስጢር የለን ዝግን ናይ በይንና ምስጢር እዩ ኣብ ብግዜ ብረታው ቃልሲ ነይሩ ሕጂ ኸኣሎ ጥይት የብለውን መግቢ የብለውን እናተባሃልና እንዲና ካብ ፀላእትና እንዳወሰድና ሲዒርና ሕጂ ኣሁ እዩ 25 ዓመት ፀሚእና ግን ሃገር ሃገር እዩ ተኻልእሲ ንጎኒኻ ትገትፎ ሓዳሮም ይገትፉ ንምእንቲ ዝሃገር ኢሎም ሓዳራት ዘይገበሩ ኣለዉ ምእንቲ ዝሃገር ኢሎም ደቆም ዘጥሞ ኢለው ምእንቲ ዝሃገር ኢሎም ተሰውኡ ኣለዉ ኩሉ ነገር ግን ኩሉ እዚ ቅድሚ ሃገር ኣይኮነን ንኤርትራዊ ሲ ቅድሚ ሃገር ኣይኮነን ሲኻት ምስጢር መወዳእታ ጀነራል ጽቡቅ አጋጣሚ ኮይኑ ኣብቲ ናጽነት ሰላም ተኸታተልቲ ሶል ሚድያ ኣብዘለኹም ሰላምኩም ይብዛሕ ንደቅስ ክንደስ ኤርትራውነት ኩርመነት ኣይረስ እንዳበልኩ ከምዚ ክቡር ጀነራል ፊሊጶስ ክብሎ ፀንሐ ብጣዕሚ ኣዝዩ ገላፂ መቸም እገዳ ክበሃል ከሎ ቀሊል ኣይኮነን ንሓንቲ ሃገር ኢዳን እግራን ኣሲርካ ማለት እዩ ንሓንቲ ሃገር ኢዳን እግራን ኣሲርካ ግን ሳላቲ ፅኑዕ መንግስቲ ኤርትራ ኣካይዱን ከምኡውን ህዝባዊ ግንባር ተላቢስዎ ዝመፅእ ካብ ሳሕል ገጥ ኢላ ሎሚ ከዓ ኩሉ እቲ ሽግርን መከራን ዝቕንጠጠሉ እዋንን ግዜ መፂሕና ኣለና እሞ ክብርን ሞገስን እቶም ዘይፀዓዱ ኣርካናት መራሕቲ ኤርትራ ክብርን ሞገስን እቲ ዘይፀዓድ ጅግና ህዝቢ ኤርትራ ንኩሉ መሓለኻታትን ሽግራትን ፄሩ ክብርን ሞገስን ንሰማዕታት ኤርትራ እንዳበልኩ ክቡራት ተኸታተልቲ ሓውና ሲራክ ክፍለ ኢንጂነር ሲራክ ክፍለ ብጣዕሚ ኣዝዩ ኣገዳሲት ኣብ ገጻት ፌስቡክ ኣብትናቱ ዘርጊሕዎ ኣሎ ብሕፅር ዝበለ እንታይ እዩ እንታይ እዮም እቶም መገዲ ኣየር ናይ ቱርክ መገዲ ኣየር ካብ ኦስሎ ናብ ኣዲስ ኣበባ 8000 ናይ ኖርዌይ እሞ ከዓ ብፍርቂ ሰዓት ይነውሕ ካብ ኣስመራ ካብ ኦስሎ ናብ ኣስመራ ከዓ 14000 ኣብዚ ሸር ክብለኩም እየ ረኣይዎ እሞ ስለዚ ሱቂልና ንሕና ገንዘብና ኣይነብር ክቡራት ተኸታተልቲ ኩሉ ግዜ ክንሓትት ትግባእ ከምዚ ሓውና ሲራክ ክፍለ ኣልዒልዎ ዘሎ ናብ ኣስመራ 14377 ኦስሎ ኣስመራ ናብ ኣዲስ ኣበባ ከዓ 8000 ዳርጋ ፍርቂ በሎ ማለት እዩ ናብ ኢትዮጵያ ናብ ኣዲስ ኣበባ ከዓ ይነውሕ ስለምንታይ ናብ ኣስመራ ክንዲ ገንዘብ ዝሓቱ ዘለዉ ካብቶም መገዲ ኣየር ናይ ኢትዮጵያ ከዓ ኣይፍለይን እዮም ገለ ነገር ክህልዎ ስለ ዝኽእል እቲ ኤርትራዊ ይኸፍል ኤርትራዊ ደሓን ማለት ሸለል ይብል ገለ ዝብል ነገራት ከምኡ ክህልዎም እሞ ነዚኣቶም እውን ኳሕ መባል ተድልዮም እዩ እንድሕር በዚ ጉዳይ እዚ ሶኢልካ ኣብ ልዕሊ ህዝቢ ኤርትራ ዘዘርከበ ገንዘብ እንዳተባሃለ ክምዝመዝ ኣይኮነን ኣዲስ ኣበባ ብፍርቂ ሰዓት ይርሕቕ ካብ ኖርዌይ
ካብ ኖርዌይ ናብ ኣስመራ ከዓ ቀረባይ አትሊስት ከማን እትዋጋ ንሕዳሪናዩ ብፍርቂ ናብ አዲስ አበባ 8000 ናብ ኤርትራ ከዓ ናብ ኣስመራ ከዓ 14377 ብጣዕሚ ዝገርም እዚ ከዓ ኩላትና ክንሓተሉ ኢሜይል ክንገብረሎም ከምኡውን ኣብቲ ናቶም ቤት ጽሕፈት ብምኻድ ስለምንታይ ከምዚ ዝኸውን ዘሎ ንኤርትራዊ ክንዚ ገንዘብ እንዳኽፈልካ ናብቲ ጎረቤት ሃገር ዘለዋ ሃገራት ከዓ ብዝሓሰረ ዋጋ ክንቀሳቀሱ ክትርኢ ከለካ ብጣዕሚ ዝገርም እሞ እዚ ኩላትና ክንሓስበሉ ይግባእ ክቡራት ተኸታተልቲ ናብ ኩሉ ንኽባፃሕ ሸር በልዎ ካብ ኖርዌይ ከይወፃና መቸ እዚ ትፈልጦ ኢኹም እዚ ጃሱስ እዚ ባቃ ኣብ ጥፋት ኤርትራ ለይትን መዓልትን ተዓሲቡ ዝሰርሕ ዝነበረ ባቃ ኣብ ልዕሊ ኤርትራ ዘለዎ ጽላኣት መቸም ከምዚ ጻዕዳ ሰብ ዝገብሮን ክገብሮን ብጸንሐ ኣካይዳ ክሳብ ዛ ቅድሚ ዛ ቃለ ምሕተት ምግባሩ ቅድሚ 2-3 ሰሙን አብይ አሕመድ ንዓሰብ ክቋጻጽራይ መንግስቲ ኤርትራ ሎም ክወድቂ ድሕሪ ጽባሕ ከብሊ ክድገሚ ገለ እንዳበለ ክዛረብ ዝውዕል ዝነበረ እዩ ሎሚ ተመልሓስ ሓይኻ ኤርትራ ፕሬዝዳንት ኢሳያስ አፈወርቂ እቶም ዝሓየሉ ኣብ ቀርኒ ኣፍሪቃ ክብል ጀሚሩ ኣለሞ ምቕናብ እዛ ኩላ ጃሱስ እዛ ኩላ ገንዘብ እንዳተኸፍለት ኣብ ልዕሊ ኤርትራ ሕማቅ ክትዛረብ ዝጠንሐት ከምኡ ከዓ 10 ከደምትን ንህለ ሎሚ ባዕሉ ይነግረኩም ኣሎ ባዕሉ ከዓ የርዳእኩም ኣሎ እቶም ደንበዕነ ብሕልፊ ጽቡቅ ገይሩ የረዳእኩም ኣሎ ስምዑ But isn't it strange that from Isaiah's point of view, because on the one hand, the real threat of Ethiopia, if we took Ethiopia seriously, what they say in terms of the port access, and here is the US extending an olive branch, you could say, right, that we could find a solution to the whole thing. Now, for Isaiah to be nitpicking by saying, I can't meet with this official, I can only meet those officials, it sounds a bit luxury if he's in a desperate situation, as we are constantly told. So what's happening there? Is he in a desperate situation? Who's telling you this? I see Isaias has been repositioned as a relevant actor over the last couple of 3 years, as a geopolitical relevant actor. He's possibly stronger now than he has been for quite a long time in terms of his regional position and the way he is playing the international community. I don't see him as desperate as such. EU has changed its policy versus Eritrea. A lot of geopolitical actors and international medium powers and also superpowers are courting Eritrea for port access or naval bases or other kind of alliances. So what መቸም ዮሃና እንኳ ሓጎሰና ኩላትኩም ኤርትራውያን ኣብ መላእ ዓለም ትነብሩ ከም በዓል እዚኣቶም ከምዚ ኢሎም ዕርቃኖም ክቃልዑ ከለዉ እቲ ዝብልዎ ዝነበሩ ጉድጓድ ንፍሓርያ ኤርትራን ኢሳያስን ማእከል ስሕበት ቀርኒ ኣፍሪቃ ጂኦፖለቲካን እዮም ኢትዮጵያ ዓቕሚ የብሎምን ምስ ኤርትራ እቲ ቀንዲ ጸላኢ ኤርትራ ኤርትራን ኢሳያስን ማእከል ስሕበት ቀርኒ ኣፍሪቃ ጂኦፖለቲካን እዮም ኢትዮጵያ ዓቕሚ የብሎምን ምስ ኤርትራ እንታይ ዳ ትማለት እዚኣቶም ብጅቡኦም እዮም ዝዛረቡ ዛስዋይና ንሕና ከም ኤርትራውያን እዚኣቶም ናይ ጎደና ቴሌፎን እዮም ገንዘብ እንድሕር እቲኻሎም በቃ እንታይ ገድሽዎም ነታ ገንዘብ ኩሉ ተዘይኮይኖም እቲ ሓቂ ኣይፈልጥዎን እዮም ማለት ኣይኮነም እቲ ሓቂ ፈልጦ እዩ እዚ ከዓ ቀን ሎሚ ዕሱብ ናይ ተጋሩ ኮይኑ ዝሰርሕ ዝነበረ ቀንዲ ናይ ህወሓት ተኸፊሉ ካብቶም ኣብ ቅድሚት ተሰርዒ ከም በዓል ማርቲን ለይትን መዓልትን ኖርዌጃዊ ትፈልጡ ኢኹም ጽቡቕ ጌርኩም ነዚ ዘይፈልጥ ኤርትራዊ የለን ንምንታይ ዳ ኢሎም ዝዛረብ ዘሎ እቲ ሓቂ ሎሚ ተጋሂድሉ እንድሕር ዳይማ ኣይኮነን ፈልጦ እዮም እቲ ሓቂ ኤርትራ እንታይ ሓይል ኣለዋ እንታይ ብቕዓት ኣለዋ እንታይ ክትገብር ትኽእል ጽቡቕ ጌሮም እዮም ዝፈልጡ ግን ገንዘብ እንድሕር ዳ ከፊልካዮም በቃ እንታይ ገድሽዎ
حساسيم يزارو كالو الحد تي أبايتا زخي زلخا ولا نتهم زغفلوهم من تخكل جيرا ما يردون نتهم زغفلوهم من كمزني أي تقولون يقوم أي تقولنا جنزبكم أي تخسرون كمزن أي كوني كمان أي بلوني تجد شو بكا وا لازم تمهارو أبغى هاجركا خال زيجا يتيخا ويكا خال زيجا بللي نع أخن داي كوين كا خيت بيت سحفتات ناخدك الرخبني نقص خرق ودا اليومو السخا بريج ويكا دلل كوينكم الرخونا جلز بهال نجرات إذا تترف كخلانو فيس تو فيس بكون خلانو فيس تو فيس بكون لو دامبر زياتهم نأفريقيا خمزموزو تصالحو بحلف نتهم بناقر مالتيو لإيرتراوي ويكا منجس إيرترا أكم عينات تجبارات ويكا جنزب داخله نزخونه سعدا ود سعدا كخفل يصنحن ايكو غبرون يخا نحنا خن غبرو تخينا وعلنا إيرتراويان كندي ليقاونت كندي مهورات إيرتراويان الله أبزخونه بيت صحفتات كيدهم كدمعون خصمعون زخولو مالت بعد زياتهم جن سلازي زي زحاتو زلقا تግራዋይ بتعمي صبو تماهركا تكون تمال انتاي بالنيرو قدمي سومن كلته سومن حجي خنتاي بلالو سمعيخايو تماهركم تكونو خا تسان نغبر زياتهم نغنزبهم تزي كوينم كانوا ولا حدا حسوتي كلكم زدلي كان كبرى تغاتاتلتي اب كتما عدوى لو معنتي ناي بومبا متقعه خمستخايده ميك تግራይ عنتوي اب ገጻት ፌስቡክ ጽሒፉ ነይሩ ጽሒፉ ጥራሕ ዘይኮነ ካልኦት ማሕበራዊ ሚድያታትን ሕጂ ንኻልኣይ ግዜ ኣብ ዝሓለፈ እዋን ኣብ መቐለ ሕጂ ኸኣ ኣብ ከተማ ዓድዋ ንኣመሓዳሪ ከተማ ዓድዋ ናይ ቦምባ መጥቃዕቲ ፈተነ ከም ዝተኻየደሉ እዚ ኸኣ ኮኔል ካብ በዓል ጻድቃን ዝግበር ዘሎ ኣብ ኢትዮጵያ በዓል አብይ ኣሕመድ ተመዊሎም ህዝቢ ትግራይ ንኸይቀስን ከምኡ ኸኣ ቅንጽላታት أمنا نحدهم متأمن نخطف إلكاز جبر زلوا يمو ميكي تزاريب نيرو دحركا تم مع كنازينا ناي استفادة محبر ميديا تتكلم تزغونو ناي إثيوبيا ون أب استفادة صحفات كي دحرمتنا. So أنت عارف لكم دليل بحثي رجين أب كتم عدوى ون اللي تخلتي أنا كتم عدوى بفنجي أب جوز شنديوم ك مقتلت تموكير ويو إنكو عزيهر محارو أيوها أب جون خالنا እዚ ዕግርግር ዝገብርዎ ዘለው እዚኣቶም ግን ጽባሕ ንጎ ኣየኹም ትግራይ ስዒራ እያ ታሪክ ተሰሪሑሎ መንግስትና ናብ ቦታኡ መፅኡ ማንም ዝኾነ ኣብ ትግራይ ክዕግርግር ኣይፍቀድን ሕጊ ናይ ትግራይ ክዳኒ ኢና ንስለፍ ዘለና ኩልና ተጋሩ ብሕጊ ኢና ክንዳነ መሬትና ክንምልስ ኢና ናብ ሓደ ሰሚርና ዘለና ናብ ሓደ መፂና ዘለና ወሩ ተገልጿል ቦምብ መወርወሩ ተገልጿል። የሰብአዊ ጉዳትን ያላስከተለው የጥቃት ሙከራ እየተስተዋለው በርዕሰ መዲናዋ መቀለ የቦምብ ፍንዳታ ባጋጠመ በቀናት ልዩነት ነው። ባሳለፍነው ሰኞ ምሽት በትግራይ ጊዜያዊ አስተዳደር የፕሬዝዳንት ጽፈት ቤት አካባቢ የቦምብ ፍንዳታ ማጋጠሙ ይታወሳል። የከተማ አስተዳደሩ የሆነ ተብሎ ህዝብን ለማሸበር የተፈጸመ ተግባር ነው ያለው የቦምብ ፍንዳታ በሰውም ይሁን በንብረት ላይ ጉዳት አላስከተለም ነበር። በከተማዋ ከዚህ በፊትም በተለያዩ ጊዜያት በተለይም በክልሉ ሰላምና ጸጥታ ቢሮ ኃላፊ መኖሪያ ቤት ፊት ለፊት እንዲሁ ጉዳት ያላስከተሉ ፍንዳታዎች መመዝገባቸውም ይታወቃል። በተመሳሳይ ትናንት ንጋት አካባቢ ደግሞ ከክልሉ ከተሞች አንዷ በሆነችው አድዋ ከንቲባ መኖሪያ ቤት ቦምብ መወርወሩን ፖሊስ አሳውቋል። ኣብ ከተማ ዓድዋ ናይ ከተማ ዓድዋ ሓላፊ ኣብ ልዕሊኡ ኣብ ጥቓ መንበሪ ገዝኡ ማለት እዩ ናይ ፈተነ ቅትለት ከም ዝተኻየደ ፖሊስ ሓቢሩ እዩ ዝብል ዘሎ። በትግራይ ክልል በማዕከላዊ ዞን አድዋ ከተማ ሚያዝያ 28 ከሌሊቱ 10 ሰዓት በከንቲባዋ መኖሪያ ቤት ላይ ነው የእጅ ቦምብ የተወረወረው ቦምብ ሳይፈነዳ ቀርቶ በሰውና ንብረት ላይ ጉዳት አላደረሰም ሲልም የአድዋ ከተማ ፖሊስ ለቲክባ ገልጿል። ድርጊቱ የሽብር ተግባር መሆኑን የጠቀሰው ፖሊስ የድርጊቱ ፈጻሚዎችን ለመያዝ ከከተማ እስከ ዞንና ክልል የተቀናጀ የጸጥታ አካላት ስራ እየተካሄደ ነው ሲል አስረድቷል። እዚ ከምዚ ለኸሉ ከዓ ዝወፅእ ወይ ከዓ እቲ ዝናፈስ ደሎ ዜና ታደሰ ወረደ ኣብ ዝሓለፈ ዝገበሮ ቃለ መሕተት ምስ ቴድሮስ ርዮት
أنا خام مقالي وصلي خاب تجراي نمني لي خوص أبزي أي خوف قبل سلطاني أي قدفني مني نعي كاب تجراي زوجاني نخوصون حسابي بالليل زبل كلام حتى تسمعهم يركم خاب تحدث ورده حجي زوج زلا حبريتها حساب ذا علة زياء دحرتناي جيتاج دحريناي دكتور دبرت الناب سلطان مملاسو كلتيهم ولا دكتور دبرت ينو دابت بيت صحفت اتهونالو كمون جنرال تادس ورده ግን ኣብቲ ቤት ጽሕፈት ከም ልሙድ ከኣቱ ድሕሪ መቐናይ እዘን ሰለስተ ክልተ መዓልቲ ግን ከምዚ ኣተው ይግለጽ ዘሎ ታሪክ ደግሞ የበለጠ እንትን ያደርገዋል ቲፒኤልኤፍ ያኔ ቀሞት ሊሆን ይችላል ግን ኢቨንቹዋሊ ግን ቲፒኤልኤፍ ራሱንም ነው የሚጓ የአሜሪካ ኤምባሲ የመጡ ልኡካን ትግራይ መጥተው እንደነበር ተሰምቶ ነበር። አንተን አነጋግረውሃል? የሚቻል ከሆነ በምን ጉዳይ ተነጋገራችሁ? ምንድነው ያሉት የሚለውን ስዕሉን ለማግኘት ብዬ ነው። መግለጫ አይደለም ለማለት ነው። እሺ፣ ከመቀለ ለመውጣት የምትገደድ ይመስልሃል? የፕሬዝዳንት ጽህፈት ቤቱን ለመቆጣጠር ከወሰኑ ምን ሆኜ ለማን ትቼ ነው ከመቀሌ የምወጣው? ወዴት ትወጣለህ? አሜን። ከዚህ በፊት ሰዎች ከመቀለ ወጥተው ወደ ሌላ ቦታ ሄደዋል አይደል? እሱ አይሆንም። አንደኛ ያ ነገር አይደገምም። አዲስ የፈለገው ይሁን ያ ነገር አይመጣም። እሺ እንግዲህ ከም ዝሰምዑ ፀናሕኩም ዝኾነ ይኹን በቃ ኣነ ካብ መቐለ ቅድሚ ሕጂ ከይዶም ነይሮም ከም በዓል ጌታቸው ጻድቃን ስለዚ ከምኡ ክትገብር ዲኻ ዝብል ሕቶ ምስ ቀረበሉ ኣነ ይወፅኒ ኣብ ትግራይ ኩሉ ነገር ብድሕሪ ሕጂ ከዓ ከምኡ ኣይትሕሰቡ እዚ ዓይነት እዩ ተዛሪቡ ሎማዓንቲ ዝወፁ ዘሎ ሓበሬታ ግን እኛ መሆናቸውን የሚገልጹ መረጃዎች እየወጡ ነው። ተጨማሪ የህወሓት አርሚ 25 ወታደሮች ጀነራሉ ያሉበትን መኖሪያ ቤት እንዲከቡ መደረጋቸውም ተሰምቷል። ከወልቃይት እስከ ራያ ግንባር ኃይሉን ለጦርነት እያዘጋጀ የሚገኘው ህወሓት ጀነራል ታደሰ ወረደ ወደ አዲስ አበባ ኮብልለው ሚስጥር ያወጣሉ በሚል የቁም እስረኛ አድርጓቸዋል የሚል መረጃ ከመቀሌ ተሰምቷል። ጀነራሉ አስቀድመው ስልጣን አለቅም ከመቀሌ የትም አልሄድም ቢሉም ደብረጽዮን ገብረ ሚካኤል ስልጣን ከተቆጣጠሩ በኋላ ግን ድምጻቸው ጠፍቷል። ደብረጽዮን የቀድሞ ምክር ቤት ታቸውን ጠርቶ ፕሬዝዳንት ከሆኑ ዛሬ 3ኛ ቀናቸው ቢሆንም በኃይል ስልጣናቸውን የተቀሙት ጀነራል ታደሰ ወረደ ያሉበት ሁኔታ ሳይታወቅ ቆይቷል። ጀነራሉ ከመቀሌ እንዳይወጡ ህወሓት ራሱ ጥብቅ የጥበቃ ቡድን አሰማርቶ የቁም እስረኛ እንዳደረጋቸውም ዛሬ ማምሻውን ለጉዳዩ ቅርበት ያላቸው ምንጮች ዘግበዋል። ጀነራሉ ስልጣናቸውን ቢቀሙ እንኳን መቀሌን ለቀው የትም እንደማይሄዱ እየተናገሩ ቢሆንም የቲዲኤፍ ዋና አዛዥና የህወሓት ቁልፍ ሰው እንደመሆናቸው መጠን ህወሓት አላመናቸው። ጀነራሉ በ2 ዓመቱ ደም አፋሳሽ ጦርነት ህወሓት ቲዲኤፍ የሚለውን ኃይሉን የሚመሩት ጀነራል ታደሰ ወረደ የነበሩ ሲሆን ጌታቸውን ገፍተው ወደ አዲስ አበባ ባሮ ስልጣን እስኪያዙበት ጊዜ ድረስ የወታደራዊ ኃይሉ መሪም ነበሩ። ጀነራሉ የህወሓት ወታደራዊ አመራር ቁንጮ ሆኖ እንደመቆየታቸው አሁን ላይ የተለያየ አቋም መያዛቸው ጥብቅ ሚስጥር ያወጣሉ በሚል ተጠርጥረዋል። በዚህም እንደነ ጀነራል ጻድቃንና ጌታቸው ረዳ የህወሓትን ጓዳ ጎድጓዳ ይዘው ሄደው ወደ አዲስ አበባ ይኮበልላሉ በሚልም በወታደሮች ተከበው የቁም እስረኛ እንዲሆኑ ተፈርዶባቸዋል። ህወሓት የቀድሞ ምክር ቤቱን ጠርቶ ሙሉ በሙሉ እታ ህፅቤት ከንታ ዕጫ ኣብ ትግራይ ናይ ቆም ናይ ገዛ እሱር ምዃን እያ ንሳ ከዓ ክትከውን ትኽእል እያ ዝብል ናተይ ግምት ጥራሕ ዘይኮነስ ቀዲመ ክዛረበሉ ዝፀናሕኹ እዩ። ታደሰ ወረደ ከዓ ኣይወፅን እየ ካብ በለ ክሳብ እዛ መዓልቲ እዚኣ ግን ናብ ቤት ፅሕፈት ከምዘይኣተወ እዩ እቲ ሓበሬታ ዘለና። እዚ ከዓ ማዕረ ክንደይ ሓቅነት ክህልዎ እዩ ዝብል ኣብዘን 2-3 መዓልቲ ሓደ መደምደምታ ጌታቸው ከም ትፈልጥዎ ሃዲምላ ይኸይድ ታደሰ ወረደ ግን ኣይሃድም የብላ ታደሰ ወረደ ከዓ እዘን 2 መዓልቲ ኣብቲ ቤት ፅሕፈት ከምዘይተረኣየ ከምዘይኣተወ ከምኡውን ዶክተር ደብረጽዮን ተመሪፁ ዳ እምበር ንክቅፅል እቲ ዝነበረ መንግስቲ ናብ ቤት ፅሕፈት ከዓ ኣይኣተወን። ግን እዘን 2 መዓልቲ እንታይ ክወልዳን ካብዚ ዝበሃል ዘሎ ወይ ከዓ ካብዚ ክዝረብ ሎመዓልቲ ዝሰምዓኩሞ ካብኡ ዝሓልፍ ኣይኮነን እቲ ዕጫ። ስለዚ ታደሰ ወረደ ኣይወፅን እየ ተይልካ ብትግራይ ኮንካ ተብል። ስለዚ እቲ ናይ ፅምዶ ወዲ ፅምዶ ዘይድግፍ ኣብ ትግራይ ኮፍ ክብል ኣይክእልኒ፣ ኣብ ክልል ኣምሓራ ኮፍ ክብል ኣይክእልኒ። እንታይ ደኣ ኮፍ ኢሉ ተራ
لك خمس تجراوي ينبر ويكا خليك خمس أمحارة ينبر مالت كبوليتيكا واتساب زي كوينو ناي أبي أحمد كوينكا أب تجرا يكون أب كل الأمحارة أب سودان بوتان بايتان كم زي بكم بس قد أمكم حبركم فتو بتعمي زحوق زينا زوج خالو من السودان كلت درون أو دي يبلالو تي درونات كا ناي بتسجنادين ناي إمارات عرب تجلسوا كاستحضريله كلت درونات من السودان كم زودة نومي ناي أقامشت أعطيناتو قطعات ناي فيسبوك كله من السودان أبز حلفوان بيومون يركم في سرعة العلاقنا وزقبرو زل الدوات بتعمي محبرسب عالم فنانة ويكا تتقبر زلو بدها حجي نخي قبر إن حدا خم عين التكبارات إن حدا قتيلكم نعدي سابا همون أبستقل على كتابات ناي إثيوبياون نساتهم متكعات هم بقبرو من السودان حبير نيري زي مغناي نقول نمر أي كم زبهال كبرات تفاتات التي أبزو زلهم دقيمة السلام كم يبزح عندك اسكنتس يتراونت كورمن نتاين رسا ريمبيت عالم تايلا تزي آمنة خأمني جدا كأمني تزي آمنة خأمني يا نكا حقو سنة دقيمة أبزو زلهم سلام كم يبزح سسناي ساعة شدشة باقوات أطرا برلين تامر رحمنا يغنين لك يوحنا دقيمة يوحنا نتزحلل حزبن منجستن سراويت إرترا انكو عبك عنا نمبل 35 عمد برهنا صنت إرترا نمبل 10 عمد محورنا أعنتنا أبرخنا كله كين بلع كين ستي كين خدن كين بلصق كين معبل جهو حيزومنا صنحو القدام عرباويان انكو تفتح لنا لكع خمنا صنت إرترا غيرنا ترانا كاوز في الله يكونن لبام كل جزء هاجر انت دخيت سلمنتاي هاجر انت عرقت سلمنتاي حزب انت تطمي سلمنتاي انت الكاي لبام ملوسوي عشاغنا يملوسوني مو نتوم لبامات نفولطينا نتوم عايشغن دحر دقيم دخا إرتراواي ترونيكم دحر دقيم زعنوت إرتراي ترونيكم دحر دقيم زطمي إرتراوناي ترونيكم مو نقولنا اوشتن وصان نركب اب جنيف 10-30 غزي تمالاليسنا زي تفتحه بتي زحيلل ابوتاتنا نت زي صمم تصميمهم نت زي سجر سجيروم ابرتعي اب حقي موغيتهم كا انه غدا إرترا ملؤ بملؤ تسعيرو ملؤ بملؤ كا بزي جبرنايو 10 عام صنعه حزبنا منغسنا انه واحد يوحنا نبلولنا مو يوحنا نقولنا انكو حقوسنا بفلاي تفقر هاجر زحمس بفلاي بزعوا فقر هاجر كم ولادو كم ديو كم ابو غيرو كيدقسه دحدر ابدغدلو كيدقسه كيطمه كيصغبده كونه بطومي بصغم عدي حزبي هاجري دبل ابز دلناون قعبقعنا لومي مخراي ادلينانين لومي مقياق ادلينانين غزيو اخيل نبلو خا از حج دلو غزيي سلازن حزب إرترا عبين اشتي او وشتن وطان دغدلو حالتات مكلخال منغستن حزب إرترا وعنا بزبقعنا لعلتنا صنت اتي ملعال اجدا ناي بارنت زنبريو اجدا قليل زمسلو سب عشو دبل سبيو زي استوعل سبيو اجدا جن عند حقي اندحر حدا غزي تسبيرو انت يخون عند حق اندحر حنسات لخصيسو اتسب باكالاي كيدنين مخنياتو بسب جيرو لا يتخيد بقرود غوي كوم يكونن نحنا خاب زي جبرنايو بزي وعلنايو بال شباب دو بخمس غيركم دو كم زغيركم زريفكم دو خمس غيركم سريكم دو كم زيكم تغبرو دو اي جبرنان چبطم صلنا زنري اندلنا حيالات هاجران نسلست ورحي مصم ما امسينو نداد خبيرنا شوبينج كبيرنا هالاخ بزحنا نسلست ورحي وثلاث ورحي خماني اخلن زانات مالنا ايران نسلست 30 عام تتصاور حزب إرترا ግን يوحنا ناي بحقي قدمنا صنت 30 عام دحرنا صنت 35 عام بزي زخونه يخون طيمينا يلو صرغيا خي ويه صمينا عريقنا يل خي مارره نت زي سجر مسجدل سغيرو بفحشو غصو امو بتحديد باديلا بتحديد افرازا غيرو بتهاجرنا المعه بتهاجرنا وحسه نحيلتات مكل خالي إرترا بفلاي يوحنا درب يوحنا انكو عبقعكا انكو حمغوسكا انكو حغوسكا نبلو نت زي حلل مرحنتنا نت النبياتنا حواريات نبلو مرحتنا خا انكو عبقعكم انكو اخا نزخدريو ابقعكم نتم
حدر سماعتات نابزا البيسكمو هاجر إيرترا خم هاجر مسعلم بحيلة بغلصما بفلتتا بغلتا بزي تكابو بزي مسوتا كي شرممكم كي قرممكم نزولو دوزو تركبنا دلخم دقاقيمة نعاكم عدمن تعنان منيلكم موسان حبن نسمعكم يمو بسم كله 4 مليون 5 مليون حزب إيرترا يوحنا خانتهم نبياتن حوارياتن مرحة هاجر إيرترا نابز زبقوا عخمنا كبرن موسان حبن نقبأكم يمو كبرن موسان حبن كا يسمعهم نحنا خانزهم ولدو زي أتنحكم لنا دلوكم كم زناتكم نتزمت دلو قلت 3-4 ولدو بزي تقلبا بزي حاسوت بزي سرقي بزي يخون يخون رعدي فرحي تقبلنا ندمت دلو ولدو خا كم زقرنا خنا محلال فلو بتناتكم حيلكوا خندي كوين خلقن حدا ربعي وحدا فرقي تسكم تحضر قبرنا قابل نزم ابز دلنا يخون ولا وشت دلنا مو سلازي إيرترا مدمت جردينيا سالاتهم تمينا زيبلو سالاتهم زي بركوخو منتي تكابو مسوتا زمررن تمرر زمصن تمص زصلمتن تصلمته منتو تكابون مسوتان اب تحت دخون يخون معرباويان اين بركخن اين سجدن قال تغدالاي سياسا فرقي نوخ حجي نبي ناي نبيات حواريات كا نهنا زعد مزاب كعكامو يوحنا خان عقاب فلاي مش كلهم مسارحتها يوحنا فلاسفاون كي قد فكا وخلو خاص امر ربي لفلاسفها انقعنا بزبكعكا نخلو 20-30 عام استنبخايو فلسفناها انقع رايك خبل دلمو يوحنا نخلنا انقع حقوسنا انتي در في مخقب بجد قلتم زوجي دفين زركب زركب እግዚአብሔር ቃል ባለ ሁሉ ይሞ ለዛ ዘውድ ዚአ ትንኪያ ወይ